እሺ እምበኣር ሎም መዓልቲ ኣቕሪብ ኣዳለዮ ዘለኹ ኣስተምህሮ ውልቀ መላኽነት ዝብል እዩ። ውልቀ መላኽነት ክብል ከለኹ ከም ናይ ሰብ ጥንታዊ ባህሪ ገይረ ክሪኦ ደልየ። ውልቀ መላኽነት ቀደም ክምስረት ከሎ ዝኾነ ዓይነት ማሕበረሰብ ወይ ድማ መንግስቲ ይኹን ወይ ትሕቲ መንግስቲ ዘሎ ቅርፅታት ወይ ትካላት ይኹን ወላ እውን ሓዳር ይኹን ዝኾነ ይኹን ሰብ ተኣኪቡ ብሓደ ኮይኑ ዝነብረሉ ኩነታት ኣብኡስ ውልቀ መላኽነት ኣሎ። ካብኡስ ኣይሓልፈን እዩ። ንኣብነት ብእንስሳታት እንተጀመርና ኣብ እንስሳታት ኣልፋ ሜል ዝበሃሉ ኣለዉ። ንሳቶም ድዮም ዘይቀየሩ ባህርያቶም ክሳብ ኣብ ዘለና ዘመን ካብ ጥንቲ ሒዞሞ ዝመፁ እዩ ባህርያት። ንሕና ከዓ ናቶም ኣሎና ከምኦም ስለ ዝነበርና ቀደም ማለት ሓደንትን ኣብ ጫካ ንቕመጥን ስለ ነበርና ከምቲ ናቶም ባህርያት እውን ኣሎና። ሕጂ እዚ ውልቀ መላኽነት ሓደ ካብኡ እዩ። ውልቀ መላኽነት ኣበይ ትሪኦ? ንኣብነት ኣብ ኣናብስ ትሪኦ፣ ኣብ ኣህባይ ትሪኦ፣ ኣብ ካልእ እንስሳታት እውን ትሪኦ ኢኻ። እንታይ ማለት እዩ? ሓደ ኣሎ መራሒ ንዑ ተዘይተኣዚዝካ ትቕፃዕ ማለት እዩ። ሕጂ ንዑ ክትሰግደሉ ኣለካ ማለት እዩ። ኣብ ኣንበሳ ከምኡ ኣሎ እቲ ሜል ኣልፋ ሜል ዝበሃል እተን ኣንስቶት ኣናብስ ሓዲነን ዘምፅኣሉ በይኑ እዩ ዝበልዖ። ቅድም በይኑ ክፀግብ ኣለዎ ዳብ ደድሕሪኡ እቶም ኮራኩርን እተን ኣንስትን ዋዕሮታት ማለት እዩ ይበልዓ ማለት እዩ። ኣብ መንጎ ዝቐረበ ገለ ጠፍዩ ማለት እዩ። ብፅፍዒት እዩ ዘናህሎ። ስለዚ እቲ ባህርያት ናይ ውልቀ መላኽነት ኢንስቲንክቲቭ እዩ። ኣብቲ ደም ኣሎ ናይቲ ፍጡር ብኡ ገይሩ ከዓ እዩ ስነ ስርዓት ከቕፅል ዝኽእል ወይ ከውሕስ ዝኽእል። ወላ ብሓዳር እንድሕር ወሲድካ ከማን ኩሉ ግዜ እቲ ሰብኣይ ናይ ውልቀ መላኽነት ባህርያት ኣለዎ። ንሱ መጀመርያ ድሓር እታ ሰበይቲ ድሓር እቶም ደቁ ወይ ድማ ምስ ዓበዩ ድማ ንሱ መጀመርያ ድሓር እቶም ደቁ ድሓር እታ ሰበይቲ። ስለዚ እዚ ባህሪ እዚ ንወዲ ሰብ ካብ መጀመርያ ኣንቢርዎ እዩ። እቲ ሕብረተሰብ ወይ ድማ ማሕበረሰብ ንክፈጥር ንዑ ይጥቀም ነይሩ ነቲ ናይ ውልቀ መላኽነት ኣገባብ ንዑ ይጥቀም። ብታሪክ ንድሕሪት እንድሕር ከይድና ዝኾነ ዓይነት መንግስቲ ብውልቀ መላኽነት እዩ ዝካየድ ነይሩ። በዚ ምኽንያት እዚ ከዓ እዩ እቲ ኣብ ኩሉ ሃይማኖታት ይኹን ኣብ ኩሉ ወዲ ሰብ ማለት እዩ እቲ ሰብ ኣብ ውሽጡ ዝፈጠሮ ኣምላኽ ኢሉ ከዓ ዝፀውዖ ሓይሊ ወይ ድማ ቀዳማይ አንቀሳቓሲ ወይ ድማ ዩኒቨርሳላዊ ሕጊ ንበሎ ንዕኡ እንታይ ኣልቢስዎ ወዲ ሰብ ናይ ውልቀ መላኽነት ባህርያት እዩ ኣልቢስዎ። ሕጂ እንድሕር ኢኻ ኣብ ኩሉ ሃይማኖታት እቲ ኣምላኽ ዝበሃል ውልቀ መላኽ እዩ። ካሕ ዝበሎ ገብር፣ ካሕ ዝበሎ ይእዝዝ፣ እንተዘይተኣዚዝካ ድማ ይቐፅዓካ ማለት እዩ። ሕጂ እዚ ንኣምላኽ ዝፈልጦ የለን፣ ኣይንፈልጦን ኢና እንታይ ምዃኑ ምስጢሩ ባህርያቱ ገለ ኣይንፈልጦን። ግን ሓደ መልክዕ ኣትሒዝና ኣብቲ ውሽጥና ኣቕሚጥና ንሱ ድማ ሓደ ሰብ እዩ
ተባዕታይ እዩ ኣታኻት ብሎ ኩሉ ግዜ ኣብ ገሊኡ ምናልባት ኣብ ናይ ግብፃውያን ኣቲ ዝብሎ ነይሩ ምኾን ኣንስቶት ኣምላኻት ግን ተባዕታይ ኮይኑ ውልቀ መላኺ ጨቋነ ከዓ እዩ ኣብ ሓዊ ዝኦቱ ገለ ዝገብር ኩሉ ባዕልና ናልቢስናዮ እኮ በራይ ንፈልጦና ናይ ኣምላኽ ባህርያት ክትፈልጦ ኣይትኽእልን እቲ ዩኒቨርሳል ሕጊ ኣብ ዓለም ወይ ድማ እቲ መጀመርያ መንቀሳቐሲ ኣይትፈልጦን ኢኻ ባዕልኻ ካትግምቶ ግን ንምንታይ ናይ ዴሞክራስያዊ ዝኾነ ባህርያት ዘየልበስካዮ ሰምታይ እቲ ንዓኻ ኣብዚ ዓለም ከም ትነብር ዝገበረካ ባህርያት ናይ ውልቀ መላኺ ባህርያት ሽዑ ነቲ ኣምላኺ ትብሎ ድማ ናይ ውልቀ መላኺ ባህሪ ተትሕዞ ሕጂ ወዲ ሰብ ናብዚ ናይ ዴሞክራስያዊ መገዲ ክሓስብ ጀመረ ድሓር እዩ ብምሕሳብ እዩ ዝመፅእ ንሱ ብምሁራት ገለበለ ፈላስፋታት እምበር ብባህርያቱ ውልቀ መላኽነት እዩ ውሽጡ ዘሎ ሕጂ ኣነ ትገርመና ካብ ኩሉ ብዛዕባ ናይ ኣሜሪካ ነፃነት ቃልሲ ነፃነት ጆርጅ ዋሽንግቶን ድመሪሕዎ ካብ እንግሊዝ ክንፀል ድሓር ነፃ ምስ ኮነት ኣሜሪካ ዲክላሬሽን ኦፍ ኢንዲፐንደንስ ኣዊጃ ጆርጅ ዋሽንግቶን መራሒ ናይቲ ቃልሲ ስለነበረ ንዕኡ ፕሬዚደንት ይኮነን ክኸውን ደልዮምዎ ነይሮም ንጉስ ኩን እዮም ኢሎምዎ እዚ ኣብዚ ክትርእይዎ ትኽእልኹም ኣብ መፅሓፍቲ ንጉስ ኩን ኢሎምዎ ግን ንስዋ ንንጉስ ኣልጊስና ኣነ ከዓ ንጉስ ክኾን ኢሉ ኣብይዎም ሕጂ እንታይ እዩ እቲ ናይ ወዲ ሰብ ደመ ነፍሳዊ ዝኾነ ባህርያት ጭቆና ዝቁጥቅጦ ዝገዝኦ ገለ ይደሊ ኣብ ባህርያቱ ሎ ፈቲዎ ኣይኮነን ግን ከምኡ እቲ ባህርያቱ ብከምኡ ስርዓት ሰላም ዝመፅእ ኢሉ ስለ ዝሓስብ እዩ ሕጂ እንታይ ክኸውን ኣሎ ማለት እዩ እቲ ንሕና ንፈጥሮ ኣብ ውሽጥና ኣምላኽ ንብሎ ካብኡ ተበጊስና ኢና ኣብዚ ኣብ ሓዊ የእቱ ዶ ገለ ይገብር ዶ ይቐፅዕ ዶ ገለ መለልና ንዛረብ ኣብቲ ውሽጥና ኣሎ ሕጂ ኣሜሪካውያን በቲ ናታቶም ኣብ ኤሮጳ ዝነበረ ናይ ፖለቲካዊ ተሓድሶ ኣብቲ ግዜ ኣብቲ 18 ክፍለ ግዜ ብኡ ተደሪኾም ዳኣምቲ ዴሞክራሲ ከም ዝመፅእ ገይሮምዎ ኣሜሪካ እምበር ኣብቲ ውሽጢ ናይቶም ኣሜሪካውያን ናይ ውልቀ መላኽነት ባህርያት ይርአ ነይሩ ሕጂ ከዓ ድሕሪ 200 ዓመት ገለ ንሪኦ ኣሎና ኩላቶም ሕጂ ዘለዉ ብፍላይ እዞም ሓረስቶት ይኹን ገለ መለ በዚ ሃይማኖታውያን ገለ ከም ትራምፕ ዝመሰለ ሰብ እዮም ደልዩ እንጂ ከዓነ ለምጭሞ ስኳ ኣነ የሱስ እየ ገለ መለ ብል ንበዓል ኢራን ኣብ ሓዊ ከእትዎ እየ ገለ መለ ብል ሲኦል ገለ መለ እናበለ ይዛረብ እዚ ድማ ካብቲ ሃይማኖት እዞም ፀውኮ እዩ እንታይ ደኣ ክኸውን ሓደ ኦሪት ዘንበበ ሰብ ከምኡ ይኸውን ዝኽእል ማለት ኣብቲ ባህርያቱ ኣሎ ግን ነቲ ባህርያቱ ድማ የራጉዶ ማለት እዩ ሕጂ በቃ እቲ ሰብ ከዓ ብውሽጡ ይደሊ ይኹም ከምዚ ስቶክሆልም ሲንድሮም ኣሎ ንዝቅጥቅጠካ ዘብለካ ገለ ትፈትዎ ሰምታ የድሕን ንሱ እዩ ከድሕነኒ ዝኽእል ንካልኦት እናቐጥቀጠ ኢልካ ትሓስብ ሕጂ ኣብ ኣምላኽ እውን ዘለዎ እምነት ወዲ ሰብ ከምኡ እዩ ዝቁጥቅጦን ገለ መለን ባዕሉ እኮ ዝህቦ እንታይ ዝበሃል ዘልብሶ ናይ ውልቀ መላኺ ባህርያት የልብሶ ድሓር ምናዳብቲ መፅሓፉ ኣብቲ ፅሑፋቱ ከምኡ ክረክብ ከሎ ከምዚ እግዚኣብሔር ከምዚ ጥፊእዎም ተዋጊእዎም ዶ ከምዚ ገይሩ ዶ ገለ መለ ክብል ደስ እዩ ዝብሎ ሕጂ እዞም እስራኤላውያን እኮ ከምኡ እዮም ደልዩ እኮ ሕጂ ከጥፍኡ ይደልዩ ነቶም ፍልስጤማውያን ከጥፍእዎም ከፅንትዎም ምፅናት ዝበሃል ብዘይ መጠን እዮም ዝፈቱ ነቶም ኣማሌቃውያን ዝበሃሉ ስለምንታይ እቲ ኣምላኾም ከምኡ እኳ ኣይብልን እዩ ኣምላኽ ግን እቲ ባዕሎም ዝፈጠሮ ኣምላኽ እንታይ ስለምንታይ ንሳኦል እንታይ ኢልዎስ ስለምንታይ ገዲፍካሎም ዘይተቐትሎም
ولا نتن كبت قال ود عين نتن قلعوت نتن أفراس نتن أبو عور قال تكون كازي قتل كام مقتل ترى دم ندم يا ملياتا أوريت كم إيد دلس من اللقاء حجها نريوها كم إيد دلي ولا حاجة ترامب نتعرق كل كلوت نتانيهو عيدلين كم قول له ما بتدومهم تي منفسهم ناي ناي مخستار ناي مودع قالك حجي انتايو زي بحريات زي كنا تفعل له ناكو سبكو قد فعل يتسعركو يقول يملس كم زمان تلس زليلا نام مدرزولو كم خاي ودسب ديمقراسي قلملا ولساني ودعار أمو داتا أبتنا يقول كملا خندتي ودو حجي አንጻር ውል ቀመላ መላኽነት ዝካየድ ኣሎ ከምዚ መፈንቅለ መንግስቲ ገለመለ ዝበሃል እዚ ዝበዝሕ ግዜ ይዕወት እዩ ግን ነዊሕ ኣይከይድን እዩ ሰምታይ እቲ ውሽጢ ናይ ሰብ ድልየት ከምቲ ቅድም ዝበልኮ ውልቀ መላኽነት ይደልዮ እዩ እውን ይደልዮ ስለ ዝኾነ እዩ ዝመላለስ ዝደልየሉ ምክንያት ድማ ንሱ ጥራይ ሰላም ክህበኒ ዝኽእል ኢሉ ስለ ዝሓስብ እዩ እናጨቆንካ እናቐጥቀጥካ እንታይ ዝበሃል ኣሎ ብኣምሓርኛ ሓደ ዘረባ በትርስ ሓይሊ መንግስቲ የፅንዕ ዶ ገለ ዝብል ኣለዎም ሕጂ እንታይ ማለት በትሪ ጌርካ ካሰጥ ተብሎ ንወድሰብ ማለት እዩ ኣብቲ ማሕበረሰብ ከምኡ ጌርካ ካ ዶኮ ተብሎ ትኽእል ሕጂ እቲ ኣብ መንፈሳዊ መገዲ ንሪኦ ከለና እቲ ኣምላኽ ኢልካ ኣብ ውሽጢ ዝሰራሕካዮ ጨቋኒ ንሱ ሕጂ ገለ ኣብ መወዳእታ ላሕ ከብለካ ከሎ ለሚንካ ገለ መለ ኩሉ ከዕብየካ ከሎ ማዕተብካ ትድርብን ዲኻ መፈንቅለ መንግስቲ ማለት ኮይ ወይ ገሊኦም ኣተይስት ክኾኑ ከለዉ ዘይኣመንቲ ክኾኑ ከሎ ኢኣማንያን ክኾኑ ከለዉ መፈንቅለ መንግስቲ እዮም ገይሮም ማለት እዩ ነቲ ጨቋኒ ግን ናብ ዝኸድዎ ስለ ዘይብሎም እንደገና ናብቲ ከምኡ ዝመስል ጨቋኒ ነገር ናብኡ ይምለሱ ማለት እዩ ከምዚ ወዲ ድሙስ ነገድፍ ግብረ እሙ ዝበሃል ምስላ ዘሎ ከምኡ እዩ ሰብ ሕጂ ስቕ ኢሉ ላሕ የብለካ ዴሞክራሲ ገለመለ እናበለ ግን ኣብታ ናይ ባህርያቱ ናይ ጥንቲ ባህርያቱ ኣብኣ እዩ ዝመለስ ማለት ውልቀ መላኺ ስለዚ ከዓ ኣብ ዓለም ካብ ቀደም ኣትሒዙ ውልቀ መላኽቲ መዓት እዮም ዘለዉ ገሊኣቶም ንኣብነት ሉዊ ዘ14 ዝበሃል ነይሩ ናይ ፈረንሳ ንጉስ ኣነ ኣምላኽ እየ ክብል ሌታ ሴሞዋ እንታይ ማለት እዩ ኣነ እቲ መንግስትስ ኣነ ይብል ነይሩ ሽዑ ዲቫይን ኪንግ ቴዎሪ ዝበሃል ነይሩ ሽዑ ሓደ ኣተኣማምና እንታይ ማለት እዩ እግዚኣብሔር እዩ ዝመርፆ ነቲ ንጉስ ስለዚ ክትእዘዝ ዘለካ እዩ ዝብል ሕጂ ወላ ብግዜ ሃይለ ስላሴ እንድሕር ርኢና ልክዕ ከተምልኾ ከም ዘለካ እዩ ዝነገር እቲ ኮንስቲቱሽን እቲ ተቋም ሕጂ እንታይ ማለት እዩ ንፁህ እቲ ንጉስ ናይ መን ባህሪ ዝወስድ ናይቲ ኣብቲ ውሽጡ ዝሰርሖ ኣምላኽ ክጭቁንን ክረግፅን ንዓይ ዘይሰገደለይ ክጠፊ ኢዶ ገለ እናበለ ይነብር ሰብ ከዓ ይፀልኦን እዩ ከምኡ ክወድቕ ከሎ ሽዑ በቃ እቲ ዝነበሩ ኩሉ ይዝክሮ እቲ ዘሕለፎ ጭንቀት ሽዑ ከም ዝወደቐ ጉንድስ ምሳር ይበዝሖ ገለ ዝበሃል ከምኡ ይኸውን ተመሊሱ ከዓ ጨቆንቲ የምፅእካ ኣይሰምዕን እዩ ሰምታ እቲ ባህርያቱ ገለ ለውጢ ወይ ኬሚካል ለውጢ ወይ ገለ ተዘይኣትዩ ወይ ድማ በዚ ዝመፅእ ዘሎ ኩናት ብራድየሽን ገለ ትናቱ ሰልስ ገለ ተዘይተለዊጡ ኣይልወጥን እዩ ከምኡ እናበለ ክነብር እዩ ሕጂ እንታይ ኢና ንገብር ንሕና ከምኡ ኢልካ ኢድካ ክትህብ የብልካን ክትፅዕር ኣለካ ነዚ ጨቆንቲ ገለ ንኸተልግስ ግን ወጮ ተገልበጥካዮ ወጮ ዝበሃል ከምኡ እዩ
ንሓደ ጨቋን ልጊስካ ከምኡ ዝመስል እዩ ዝፍጠር ሰምታይ ኣብቲ ናቱ ቅርፂ እዩ ዝኣቱ ኣብቲ ናቱ ለዓት እዩ ዝኣቱ እቲ ዝመፅእ መንግስቲ ንሳ ከዓ ከተካይዶ ትኽእል ሕጂ ብኣፍሪቃ እንድሕር ርኢኻ በቃ ክንደዮም ነይሮም እንተሲኦም ገለ መራሕቲ ኮይኖም ኣነ ኣምላኽ እየ ዶ ኣነ ከምዚ እየ ዶ ኣስጎዱለይ ዶ ገሊኦም ክሞቱ ደልዮም ደቂ 92 ዓመት ሰንከልከል እናበሉ ገለ ሰምታይ ኣምላኽ ከም ኣይመውትን እንዲ ዝበሃል ኣብቲ ውሽጦም ኣሎ ባዕሎም ዝቆረፅዎ ዘይሞቱ እዩ ዝመስሎም ስለዚ ኣብ መወዳእታ ግን ሞት ተርክቦም ተዋሪዶም ከዓ ካብዚ ዓለም የልግሱ ስለዚ ብሓፂሩ እንታይ ክብል ደልየ ዘለኹ ሲ ኣንጻር ውልቀ መላኽያን ክንቃለስ ኣሎና ግን እቲ ናይ ሰብ ባህርያት ድማ ክንርስዖ የብልናን እንታይ ንክንደይ ዓመታት ወላ እዞም ግሪካውያን ከማን ሕጂ ንሶም እዮም ዲሞክራሲ ምፅኦም ወላ ዲሞክራሲ ዝብል ቃል እውን ካብኦም ዝመፀ ገለ በሃል ግን ኣብ ግሪክ ዴሞክራሲ ኣይነበረን መዓት ባረዩ እዮም ነይሮም ባረዩ ዘለዎ ሃገር ድማ ዴሞክራሲ ክትብሎ ይትኽእልን ኢኻ ስለዚ እንታይ እዩ ኣብ ዝኾነ ሃይማኖት እንድሕር ርኢና እምነት ገለ እቲ ዘምልኹ ኣምላኽ ዴሞክራሲያዊ ክኸውን ኣይክእልን ኣይገብርዎን እዮም ጨቋን እዮም ክገብርዎ ደልዮም ዝኾነ ሃይማኖት እንድሕር ከይድካ እሞ ሓቲትካ ብዛዕባ እቲ ሃይማኖቶም ተኣምላኾም ኩሉ ግዜ ጨቆን እዩ ተኣዘዙ ንከምዚ ግበሩለይ ስገዱለይ ዶ ከምዚ ተይገበርኩም ከጥፍኣኩም እየ ዶ ሓዊ ክሰደልኩም እየ ዶ ገለመለ ዝብል ኣምላኽ ከምኡ እዩ ዝኣምን ሰብ ነቲ ዝጭቁኖስ ይፈትዎ እዚ ድማ ሓደ ዓይነት ሕማም እዩ ስቶክሆልም ሲንድሮም እውን ይብልዎ እዮም እዞም ሳይኮሎጂስት ስለዚ እቲ ናተይ ኣስተምሮ ኣብዚ ዶ የብል ሰማዕኩምኒ ኣቐኒለይ